سلام كبرات تخاتلتي داسني اكسترا ابي روبا خبز اللوا من قد ايرات عند كابتن فلطات زخونت من قد اير ايزي جت نقول تسافريا اشاق الى زلو ناي انترنت متقعت خمس ورده حبيرا زي حجيب بتعمز التحلال خمت قعتي تبهيل زلو ناي سايبر متقعت خا نكباب 9 مليون عماويل ناي زمن قد اير زقد خوينو اتم سرسرت خا ايميل كوم دما ادراشا نايتم تسافر تسريقهم زلو خدقلص انكلا كابتن 9 مليون كباب 200 شومنتن زبصحو ناي تزخفلو كريديت كارد قصرتات تسرقهم زلو تغليصو እዚ ድማ ነቶም በተመንገድ አየር ተሳፊሮም ዝፈልጡ ብጣዕሚ ሓደገኛ ኮይኑ ኣብ መጻኢ ኸ ተሳፈርቲ ኣብ ልዕሊያ እምነት ኣጉዲሎም ብዙሕ ከሳራ ካስዕበላ ከም ዝኽእል ይዝገለጽ ዘሎ እቶም በቶም ሰርሰርቲ ቁጽርታት ናይ ክሬዲት ካርዶም ተሰሪቁ ዘሎ ተሳፈርቲ ኸ በተመንገድ አየር በቐጥታ ተሓቢርዎም ዘሎ ኮይኑ እቲ ኣጋጢመ ዘሎ ናይ ኢንተርኔት መጥቃዕቲ ድማ ብደረጃ ዓባይ ብሪጣንያ ኣብ ሓንቲ ትካል ዘጋጠመ ዝዓበየ መጥቃዕቲ እዩ ተባሂሉ ዘሎ ነዚ ውጽኢት ኤዚጀት ኣብ ዝቐረበ እዋን ብዙሕ ገንዘባዊ መቕጻዕቲ ክወርዳ ከም ዝኽእል ይዝገለጽ ከምዚ ዝከራብ ዝሓለፈ عامت من قد اير بريطانيا خمس عينتنا انترنت متقعته مسوردو كبابي 183 مليون باوند مقطعته كخفلن كله ماريوت زتباله ونانه هوتيلات زخونه تكال دما كساب 9.2 مليون باوند كخفل تقديري نيرو نزي حجي وريد زلو متقعته ملكيتو خا كيد سرح ايزي جيت زخونه جوهان لوندغرن هيبو زلو مغلصي نتوم بزي متقعته زتقودو عماويلنا يقريتانا حتت ات متقعته كم زغاطمه مسفلتنا قلطيفناينا نوح كيصنحنا نتوم زتقودو عماويلنا بقتتا زحبرنا نايزو وصيت كان نتوم حبريتهم زتسرق عماويل توسخ طنقاقه خغبرينا نمكر زلنا كبل يتزاريبو ኣብ ሃገር ፓኪስታን ዝርአ ተዘጋጋሚ ኣብ ልዕሊ ደቂ ኣንስትዮ ዝወርድ ቅትለት ሕጂ እውን ኣብ ልዕሊ ክልተ መንእሰያት ደቂ ኣንስትዮ ኣጋጢሙ ብምህላው ብደረጃ ዓለም ብተጠበቕቲ ሰብኣዊ መሰላት ልዑል ኣቓልቦ ክወሃቦ ክኢሉ ዘሎ ዛዕባ ተፈጢሩ ዝርከብ እዚ ሕጂ ኣጋጢሙ ዘሎ ፍጻመ ድማ ክልተ ሓንቲ 16 ሓንቲ ድማ 18 ዝዕድሚአን ደቂ ኣንስትዮ ምስ ሓደ መንእሰይን ከለዋ ዘርኢ ቪድዮ ብመንገዲ ኢንተርኔት ከዘርግሐ ብምኽኣል እዩ እታ ዝተዘርግሐት ቪድዮ ከዓ ገና ብዙሕ ሰሙናት ከይገበረትን ከለዮም እቶም እቲ ቪድዮ ደስ ዘይበሎም ኣባላት ስድራ ቤት እተን ደቂ ኣንስትዮ نتقتلت كم زوعلو وتغاليصو بوليس كام زغداي بزتحاز نتحنت ابوا نتحنت دما حوا بتحت قيدك اتومي كيل زلا زتفلاليا معكنات يغلص كم زلو دما ات 50 كلتن كاليت تبصح فيديو قدم حد عمتا بيلو زتقدحت كوينا ابز حلف قربا سومنا دما ات مسان زنبر ودي نتز تزرغح فيديو اندسالن كله زرئي تحستو اب انترنت تزرغحو نايزوس ايت كحجي اب رسيتهم تتحيزم زلو كلتا ابون حون زخون زيغاتات كلتا كالوت بيتسب نايتن دق انستيو زخون زيغاتاتون اب تحت قيدك كلو اتي ابت فيديو مستندق انستيو زنبره ود 28 عامت عمر اياز تبهله من اسيون اب تحت قيده اتيو خمزله تغليصو بزحات تطابقت مسلات دق انستيو زخونه تكالات كم زحبرو اب باكستان بزين كبرنا بلك اندا تبهله زفصم مقتلتي عامتاوي كساب شح دق انستيو هيوتن كم سنا يزغلص كم زذكر اب 2016 حنتي محوراو قصات انترنت هبت زنبرت قانديل بالوچ تبهل گول نستيتي بحوا مستقتلت بهاجر درجه حيال زخونه نوص تلعيل بمنبارو መንግስት ፓኪስታን ኣብቲ ጉዳይ ሕግታቱ ከተርሪ ተገዲዱ ኣብ ሃገር ቻይና ሓደ ማኦየን ዝበሃል ዜጋ ድሕሪ 32 ዓመታት ንመጀመርታ ግዜ ምስ ስድራ ቤቱ ከረኸብ ክኢሉ በምህላው መዛረብ ማዕከና ዜና ዓለም ክኸውን ክኢሉ ማኦየን ብ1988 ምስ ኣቦኡ ካብ ሓደ ቦታ እንዳተመለሰን ከሎ ወዲ 2 ዓመትን ፈረቓን ኣብ ዝነበረሉ ግዜ ተሰሪቑ ካብቲ ሽዑ ግዜ ከዓ ምስ ካልኦት ስድራ ቤት ክዓበን ከሎ ምስቶም ቅድሚ 32 ዓመት ዝተሰረቖም ወለዱ ድማ ሕጂ ድሕሪ 32 ዓመታት ክራኸብ ይበቕዕ ዝርከብ ኣዲኡ ንማኦ ዝኾነት ሊ ጂንግዚ ወዳ ምስተሰርቀ ካብታ ዓመት እቲ ኣጀሚራ ንዑ ክደሊ ብዙሕ ዝዓረት ኮይና ኣብዚ ዝሓለፈ 32 ዓመታት ድማ ከሳብ 100,000 ዝበጽሕ ወደይ ጠፊኡ ዝብል መልእኽታት ኣብ ዝተፈላለየ መደባት ቴሌቪዥን ክትዝርግሓ ክኢላ ነይራ ኣብቲ ንሳ ዝጀመረቶ ወዳ ናይ ምድላይ መስርሕ ከዓ ካልኦት 29 ዝበጽሑ ስድራ ቤታት ዝተሰርቅዎም ከምኡ ድማ ዝጠፍእዎም ደቆም ዝረኸቡ ኮይኖም ንሳ ገና ከሳብ ሕጂ ወዳ ከይረኸበት እያ ጸኒሓ መወዳእቱ ከዓ ሓደ ቆልዓ ቀደም ግዜ ካብታ ንሶም ዝነብሩላ ዝነበሩ ዓዲ ከባቢ 6 ኪሎ ሜትር ርሒቓ ኣብ እትርከብ ዓዲ ናብ ሓንቲ ስድራ ቤት ተሸይጡ ከም ዝነበረ ዝገልጽ ሓበሬታ ምስ መጾም ብመንገዲ መንግስቲ ኣብ ዝገበርዎ ናይ ዲኤንኤ ምርመራ ውላዱ ምዃኑ ከተረጋግጽ ከም ዝኽኣለት ተገሊጹ ዘሎ ነዚ ኣመልኪቱ ከዓ ወላዲቱ ሂባቶ ኣብ ዘላ መግለጺ ነቶም ወደይ ክረክብ ዝሓገዙኒ 10 ኣሽሓት ይቕነየለይ እንዳበልኩ ኣብቲ ድልያ ካልኦት 29 ስድራ ቤታት ደቀን ክረኽባ ሓጊዜ ኣብ መወዳእቱ ወደይ ክረክብ ምኽኣለይ ብጣዕሚ ተሓጒሰ ከምኡ ድማ ምእማን የሲኢነ ዘለኹ ክትብል እያ ተዛሪባ እቲ ምስ ወለዱ ተራኺቡ ዘሎ ማኦ ድማ ሂወቱ በተፈጻመ
ተጋላቢጣ በምህላዋ ሕጂ ቁርብ ምስቶም ሓቀኛ ስድራቤቱ ጸኒሑ ናብ ተዛዕበየሉ ቦታ ኸይዱ ብዛዕባ መጻኢኡ እንታይ ክገብር ከም ዝኾነ ክውስን ከም ዝኾነ ተዛሪቡ ኣብ ሃገረ ቻይና ስርቂ ናይ ቆልዑ ካብ 10ታት ዓመታት ጀሚሩ ሓደ ካብቲ ቀንዲ ሽግር ኮይኑ ዘሎ ጉዳይ እዩ ገለ ካብቶም ካብ ስድራቤቶም ዝስረቑ ቆልዑ ድማ በቶም ሰረቕቶም ኣብ ሕቡዕ ዕዳጋ ዝወርዱ ኮይኖም መብዛሕትኦም ከዓ በቶም ዝገዝእዎም ውልቀ ሰባት ኣብ ስራሕ ልመና ናይ ጅባ ስርቅን ከምኡ ድማ ዝተገደደ ስራሕ ናይ ጾታዊ ሸቐጥ ከም ዝዋፈሩ እዩ ዝግለጽ ኣብዚ ሓለፈ ዓመት ጥራይ ከዓ መንግስቲ ቻይና ኣስታ 6300 ዝበጽሑ ቆልዑ ብመርመራ ዲኤንኤ ናብ ሓቀኛ ስድራቤቶም ካብ ሰረቕቶም ከም ዝመለሰ እዩ ዝግለጽ ብሓፈሻ ግና ኣብ ዓመት ክንደይ ዝበጽሑ ቆልዑ ይስረቑ ካብቲ መንግስቲ ዝወጽእ ዝኾነ ጸብጻብ እኳ እንተዘየለ ኣብ ኣሜሪካ ዝርከብ ምንጭታት ከም ዝሕብሮ ግና ኣብ ቻይና ኣብ ሰሙን ክሳብ 400 ቆልዑ ከም ዝስረቑ እዩ ዝሕበር ኣብዚ ሓለፈ ቀረበ መዓልታት ሓድሽ ልፍንታዊ መንግስቲ ዝመሰረተት ሃገር እስራኤል ኣብዚ ዝመጽእ ቀረበ መዓልታት ካብቶም ተኸተልቲ እምነት ኣይሁድ ዝኾኑ ኢትዮጵያውያን 119 ውልቀ ሰባት ክትቅበል ምዃና ኣፍሊጣ ብመሰረት እቲ ሕጂ ወፂ ዘሎ ዜና ከዓ እቶም 119 ኢትዮጵያውያን ኣይሁድ ድሕሪ ኣብቲ ዝሓለፈ ወርሒ ክልተ ዝኣተዉ 400 ኢትዮጵያውያን ኣይሁድ ካብቶም ኣብ ኢትዮጵያ ዘለዉ ቤታ እስራኤል ዝበሃሉ ሕብረተሰብ እዚ ሕጂ ዘሎ ሕማም ካብ ዝጅምር ካልአይቲ ጉጅለያ ክትከውን ከም ዝፍለጥ እስራኤል ኣብ ዝሓለፈ ቀረበ መዓልታት ሓንቲ ኣብ ኢትዮጵያ ተወሊዳ ናብ እስራኤል መጸት ጓል ንስተይቲ ሚኒስተር ናይ ኢሚግሬሽን ጌራያ መዚዛ ኣብ ሃገረ ካሜሩን ኣብ ዓመት 2018 ኣብ ዝነበረ ፕሬዝዳንታዊ ምርጫ ተሳቲፉ ዝነበረን ከምኡ ከዓ ኣብ ሓንቲ ኒዲዶሮስ ኪንግሺፕ ኢንተርናሽናል ሚኒስቴር እትበሃል ቤተክርስትያን ክሰርሕ ዝጸንሐ ብሰዓብቱ ነቢይ ዝበሃል ዝነበረ ንሱን ንባዕሉ ነቢይ ዝብል ዝነበረ ፍራንክሊን ኒዲፎር ዝተባሃለ ፓስተር ብሰንኪ ሕማም ኮሮና ህይወቱ ከም ሰኣነ ተፈሊጡ እዚ ኣብ ዝሓለፈ ቀረባ መዓልታት ኮሮና ክሕውየልኩም ዓቕሚ ኣለና እንዳበለ ነቶም ሰዓብቱ ዝኾኑ ብኮሮና ሓይሞም ከም ዝነበሩ ዝተፈልጡን ገለ ከዓ እቲ ሕማም ሒዝዎም ከይከውን ተጠርጢሮም ዝነበሩ ካሜራናውያን ብኢዱ እንዳሓዘ ካብዚ ሕማም ክሕውየኩም እንዳበለ ክጽልየሎም ይተራእዩ ዝነበረ እዚ ብሰዓብቲ ይኹን ባዕሉ እውን ነቢይ እንዳበለ ዝዛረብ ዝነበረ ፓስተር ካብቶም ክሕውየኩም ኢሉ ዝሕዞም ዝነበረ ሕሙማት ብዝሓዘ ሕማም ወዲ 39 ዓመት እንከሎ ህይወቱ ክስእን ይተራእዩ ዘሎ ነዚ ፓስተር ክሕክም ዝተጸውዐ ንናጋ ዝበሃል ዶክተር ከም ዝሓበሮ ከዓ እቲ ፓስተር በቲ ሕማም ብከቢድ ተጠቂዑ ከም ዝጸንሑን ክሕግዙ ኣብ ጀመረሉ ግዜ ድማ ውሽጢ 10 ደቂቕ ህይወቱ ከም ሰኣነ ይገሊጹ እዚ ይኹን እምበር እቲ ፓስተር በቲ ሕማም ህይወቱ ከም ሰኣነ ምስተፈልጠ ብዝሒ ዘለዎም እቲ ፓስተር ነቢይ ኢሎም ዝኣምኑ ሰዓብቱ ንገዝኡ ከይቦም ነቶም ነቲ ሬሳ ክወስዱ ዝመፁ ኣባላት ጥዕና መንገዲ ከም ዝዓፀውን እቲ ፓስተሮም ከዓ ምስ ኣምላኽ ተራኺቡ ከም ዘሎን ክትስእ ከም ዝኾነን ተዛሪቦም እዮም ነቶም ነቲ ሬሳ ክወስዱ ዝመፁ ኣባላት ጥዕና ከም ዝዓገቱ ተገሊጹ እዚ ይኹን እምበር ኣመሓዳሪ እቲ ዞባ ሓቢርዎ ከም ዘሎ ሰዓብቲ ናይቲ ፓስተር እቲ ነቲ ሬሳ ዝነበረሉ ገዛ ንኣስታ 8 ሰዓታት ብምዕፃዎም ፖሊስ መፂኦም መንገዲ ክኸፍቱ ከም ዝተገደዱ እዩ ሓቢሩ ሓደ ካብ ሰዓብቲ ናይዚ ፓስተር ከምኡ ከዓ ነቢይ ኢሉ ዝገልጾ ሮበርት ቼ ዝበሃል ዜጋ ሂቡ ኣብ ዘሎ መግለጺ እዚ የእዳው ኣብ ሕሙማት ኮሮና ኣንቢሩ ክሕውየኩም እየ ዝብል ዝነበረ ፓስተር እዩ ሕጂ ንባዕሉ በቲ ሕማም ህይወቱ ስኢኑ ብምህላው እቶም ኢዱ ዘንብረሎም ዝነበረ ሕሙማት መን ክሕውዮም ብምባል ንመግለጺኡ ብሕቶ ይዛዚምዎ ዘሎ እዚ ሕጂ ብሕማም ኮሮና ህይወቱ ስኢኑ ዘሎ ፍራንክሊን ኒዲፈር ዝበሃል ፓስተር ኣብቲ ንሱ ዝነብረሉ ከባቢ ከም ሓደ ፈዋሲ ዝተፈላለየ ሕማማት ዝኾነ ነቢይ ተሓሲቡ እዩ ብሰዓብቱ ዝእመነሉ ዝነበረ ኣብ ሃገረ ሳይፕረስ ኣብ ሓደ ዩኒቨርሲቲ ደቂ ኣንስትዮ ኣብ ወዲ ተባዕታይ መጀመርያ እንታይ የርእያ ሓፈሻዊ ገምጋም ዝወሰድ መጽናዕቲ ተኻይዱ ኣብቲ ካብ ዝተፈላለየ ደረጃ መነባበሮ ዝመጹ ዝተፈላለዩ ክሳብ 800 ዝበጽሑ ወለንተኛታት ዝተሳተፍዎ መጽናዕቲ ድማ ብሓፈሻ ደቂ ኣንስትዮ ይኹኑ ደቂ ተባዕትዮ ደጋዊ ትርኢት ጽቡቕ ዝኾነ መጻምቲ ክሕዙ ከም ዝደልዩ ይደምዲሙ እቶም ነቲ መጽናዕቲ ዝገበሩ ተመራመርቲ ከዓ ብተወሳኺ ደቂ ተባዕትዮ ደጋዊ ትርኢቶም ሰሓብ እንከሎ ኣብ ርእሲኡ ብልሕን ሃብትን ምዝህልዎም ብደቂ ኣንስትዮ ተፈተውቲ ከም ዝኾኑን ኣብ መጀመርታ ከዓ ካብ ቀልጢፎም ዝሓቱ ቀስ ኢሎም በብግዚኡ ኣለማሚዶም ዝሓቱ ደቂ ተባዕትዮ ብደቂ ኣንስትዮ ተመረጽቲ ከም ዝኾኑ እዮም ኣብቲ መጽናዕቲ ደምዲሞም ብሓፈሻ ብኽልቲኡ ወገናት ተጠመቲ ዝኾኑ ሓፈሻዊ ባህርያት እንድሕራሉ ከዓ ብልሒ ኣዘናግዒ ከምኡ ድማ ብሉጽ ደጋዊ ትርኢት ከም ዝኾነ እዮም ወሲኾም ገሊጾም ዘለዉ እቶም ነዚ መጽናዕቲ ዝገበሩ ኣብ ዩኒቨርሲቲ ኒኮስያ ዝርከቡ ተመራመርቲ ከዓ ኣብ መጻኢ እዚ መጽናዕቲ ኣብቶም ርእሰ ምትእማን ዘይብሎም ደቂ ተባዕትዮ እንታይ ዓይነት ሳይኮሎጂካዊ ምኽሪ ክኽተሉ ከም ዘለዎም ክሕግዝ ተስፋ ከም ዘለዎም ገሊጾም ሃገረ ቻይና ካብኣ ዘይተንጸል ኣካላት ቆጽራ ንሳ ድማ ኣነ ሃገር እትብል ታይዋን ነቲ ብቻይና ዝቐርበላ ዘሎ ብመንገዲ ዝርብ ጌርካ ሓንቲ ሃገር ክልተ ሲስተም ዝብል ኣካይዳ ክትክተል ዝቐርበላ ዘሎ ሕቶ ነጺጋ ተያዘላ እዚ ከዓ ፕሬዝደንት ታይዋን ንኻልኣይ ናይ መወዳእታን ግዜ ኣብ መሪሕነት እቲ ሃገር ክጸንሕ ቃለ መሓላ ኣብ ዝፈጸመትሉ ግዜ ኣብ ዝሃበቶ መግለጺ ንሕና ሰላም ዴሞክራሲን ዘተን ዘይንደሊ ኣይኮናን ግን እቲ ብቻይና ዝቐርብ ዘሎ ሓንቲ ሃገር ክልተ ስርዓት ዝብል ኣካይዳ ብፍጹም ኣይንቐበሎን ኢና ብምባል ነቲ ብቻይና ዝቐርብ
ተቕርብ ዘሎ ዝተፈላለየ ሓሳባት እያ ነፂጋ ከም ዝፍለጥ ታይዋን ከም ሃገር ብብዙሓት ሃገራት ተፈላጥነት ዘይብላ እኳ እንተኾነት ንሳ ገና ርእሳ ዝኽኣለት ካብ ቻይና ዝተፈለየት ሃገር ከም ዝኾነት እያ ትዛረብ ቻይና ከዓ ኣብ ታይዋን እቲ ምስ ሆንግ ኮንግ እትጥቀመሉ ሓንቲ ሃገር ክልተ ስርዓት ዝበሃል ኣካይዳ ክትክተል ድሌት እኳ እንተሃለዋ ኣብ ታይዋን በቲ ኣብ ስልጣን ዘሎ መንግስቲ ይኹን ተቃወምቲ ሰልፍታት እዚ ናይ ቻይና ሓሳብ ዝቕበሎ ዝኾነ የለን ነዚ ጸብጸባት ንምድላው ዝተጠቀምናሉ ምንጭታት ኣብ ዲስክሪፕሽን ዘለኩም ኮይኑ ኣብዛ ቻናል ከዓ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ንዕድመኩም ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም